ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ኣብ ዙር ሩዋንዳ 2020 እትሳተፍ ሃገራዊት ጋንታ ኤርትራ ተመሪጻ። እዛ ብኣሰልጣኒ ሳምሶም ሰሎሙን እናተመርሐት ንተቐዳደምቲ ሲራክ ተስፎም፣ ቶማስ ጎይትኦም፣ ናሆም ዘርኣይ፣ ሲላ ወልደሚካኤል፣ መሓሪ ተወልደ ጠርኒፋ ብመራሒት ጋንታ ሚካኤል ቱክን መካኒክ ፈረጅ መሓመድ ኑርን እናተኣለየት እያ ኣብቲ ዝካየድ ዙር ሩዋንዳ ክትሳተፍ። ዙር ሩዋንዳ ካብ ወርሒ 2 ወርሒ 5 ጀሚሩ ንሸሞንተ መድረኻት ዝካየድ ናይ ኣፍሪቃ ኣብ መበል ካልኣይ ደረጃ ዝርከብ ዝዓበየ ውድድራት ቅድድም ብሽክሌታ እዩ። ኣብዚ ዙር ዝሳተፉ ተቐዳደምቲ ሃገራዊት ጋንታ ኤርትራ ኣብዚ ውድድር መብዛሕትኦም ሓደስቲ ተጻወትቲ ተኸይባ እያ ውድድራታ ከተካይዶም። ኣብዚ ውድድር ቶማስ ጎይትኦም፣ ሲላ ወልደሚካኤል፣ ናሆም ዘርኣይ ንፈለማ ግዜኦም ክሳተፉ እንከለዉ፣ መሓሪ ተወልደ ድማ ዝሓለፈ ዓመት ንፈለማ ግዜኡ ኣብዚ ውድድር ተሳቲፉ ነይሩ። ዝያዳ ተመክሮ ዘለዎ ኣብዚ ውድድር ድማ ተቐዳዳማይ ሲራክ ተስፎም እዩ። እዚ ተቐዳዳማይ ኣብ 2019 ከምኡውን 2020 ብምስታፍ ዝሓሸ ተመክሮ ኣብ ዙር ሩዋንዳ ዘለዎ ተቐዳዳማይ እዩ። ካብ 2009 ጀሚሩ ዓመታዊ ዝካየድ ዙር ሩዋንዳ ክሳብ ሕጂ ሩዋንዳውያን ሓሙሽተ ግዜ ክዕወትሉ እንከለዉ፣ ኤርትራውያን ተቐዳደምቲ ድማ ሰለስተ ግዜ ተዓዊቶምሉ ኣለዉ። ደቡብ ኣፍሪቃውያን ክልተ ግዜ ብጫ ማልያ ክውንኑ እንከለዉ፣ ኣሜሪካን ሞሮኮን ድማ ሓሓደ ግዜ ብተቐዳደምተን ተዓዊተን ኣለዋ። ሩዋንዳዊ ባለንስ ኣብ 2014 2016 ብምዕዋቱ እቲ እንኮ ክልተ ግዜ ነዚ ውድድር ዝተዓወተሉ ተቐዳዳማይ ክኸውን እንከሎ፣ ኤርትራዊ መትከል ኢዮብ ድማ ሓሙሽተ ግዜ ናይ መድረኽ ዓወት ብምዕዋት እቲ ዝበዝሐ ናይ መድረኽ ዓወት ኣብዚ ውድድር ዘለዎ ኤርትራዊ ኮይኑ ኣሎ። እዚ ሎሚ ዓመት ንመበል 13 ግዜኡ ዝካየድ ዘሎ ዙር ሩዋንዳ 888 ኪሎ ሜተር ክሽፍን እዩ። ኣብዚ ውድድር ድማ 16 ዓበይቲ ጋንታታትን ሃገራውያን ጋንታታትን ክሳተፋ እየን። ኤርትራዊ ተቐዳዳማይ ክለብ ተረንጋኑ ሳይክሊን መትከል ኢዮብ ድማ ኣብዚ ውድድር ምስ ክለብ ብምዃን ክሳተፍ እዩ። ዙር ሩዋንዳ 2021 ናይ ክሮኖሜተር ውድድር ዝርከቦ ሸሞንተ መድረኻት ዝጥርንፍ ኮይኑ፣ ዕለት 23 ካብ ኪጋሊ ተበጊሱ ኣብ ሩዋማጋና ዝዛዘም ቀዳማይ መድረኹ ክፈልም እዩ። ካልኣይ መድረኽ ካብ ኪጋሊ ተበጊሱ ኣብ ሁየ ዝዛዘም ናይ 120.5 ኪሎ ሜተር እዩ። ሳልሳይ መድረኽ ካብ ኒያንዛ ተበጊሱ ኣብ ጁኩምፕሚ ዝዛዘም ናይ 142 ኪሎ ሜተር። ራብዓይ መድረኽ ካብ ኪጋሊ ተበጊሱ ኣብ ሙሳንዛ ዝዛዘም ናይ 123.5 ኪሎ ሜተር እዩ። ሓሙሻይ መድረኽ ካብ ኒያጋታራ ተበጊሱ ኣብ ኪጋሊ ዝዛዘም ናይ 149.3 ኪሎ ሜተር። ሻድሻይ መድረኽ ካብ ኪጋሊ ተበጊሱ ኣብ ሞንት ኪጋሊ ዝዛዘም ናይ 152 ኪሎ ሜተር እዩ። ሻብዓይ መድረኽ ኣብ ውሽጢ ኪጋሊ ዝካየድ ናይ 4.5 ኪሎ ሜተር ውድድር ኣይቴተ ምዃኑ እዩ። ሻምናይን ዛዛምን መድረኽ ድማ ኣብ ውሽጢ ከተማ ኪጋሊ 79 ኪሎ ሜተር ዝሽፍን ናይ ከተማ ውድድር ከካይዱ እዮም።